سلام كبرات تختاتلتي يوتيوب شانل سينما سمرن لومون كم وترو زتفلالي سبورتا حبرتات حيزنا لكم قريبنا لنا بمكتالكم بخبر نقدم 46 ميتاويت كاب كل عدمه 16 كساب 24 زلو منسيات بوحدو كلته غانتاتات يدغفوم زي اب كندي نغانتا مدغاف نتوم تفوتوم تصاوتي نناب سسكاغرون غانتا مكتتالن مدغافن نزا حدش ولدو كلته وي سلس غانتاتات كدغفو كم زغددوم ات مصنعتي يحبر زي بكوبا 90 استبهلت مصنعتي 27 ميتاويت ويون سلسه ويون لعليو زدغفون غانتاتات كم زلوم كحبرن كله بخل عدمه 16 كساب 19 كاب زلوم 41 ميتاويت نايلي لا ليغا غانتاتات كم زدغفو وسيخ يردم ኣብ ዘመናዊ እዋን ነቲ ፎቶ ተጻዋታይ እናተኸተልካ ንዚ ተጸምብራ ጋንታ ምድጋፍ ከም ሰለምደ ንክሪስቲያኖ ሮናልዶ ኣብነት ምጥቃስ ይሕበር ኣብ ቲፎ ዝበሃል ድሕር ገጽ ከም ተዘርግሐ ተዓዋት 5 ባሎን ዲኦር ዝኾነ ክሪስቲያኖ ሮናልዶ ካብ ማድሪድ ናብ ዩቬንቱስ ምስ ተሰጋገረ ጥራይ ኣብ 24 ሰዓት ريال مدريد كاب اب تويتر زسعبو 1 مليون كم زخسرت ينجر بمنصرو يوفنتوس اب كم انستغرام فيسبوكن تويترن زامسلو مرخبو بزهان دغفتا بحيال نهاري كم سون چفي فلاتم رونالدو نبي يوفنتوس مسجرت راي او حد وحي 3 مليون 500 شحن اب انستغرام 1 مليون 700 شحن اب فيسبوك 500 شح اب يوتيوب 350 شح دما اب تويتر حدث السعبتي كم زرخبت كفلت تخايلهم ኣብ 2019 ዝበዝሐ ኣታዊታት ዝገበሩ ስፖርታውያን ዓለምና ሽዱሽተ ግዜ ባሎን ዲኦር ተዓዊቱ ዝመርሕ ዘሎ ኣርጀንቲናዊ ሊዮኔል ሜሲ 127 ሚልዮን ዶላር ኣታው ብምግባር ኣብ ቀዳማይ ደረጃ ክቕመጥ እንከሎ ተዓዋቲ 5 ባሎን ዲኦር ዝኾነ ፖርቱጋላዊ ክሪስቲያኖ ሮናልዶን 109 ሚልዮን ዶላር ብምኽዕባት ነቲ ብ105 ሚልዮን ዶላር ኣብ ካስኡ ዘእተወ ብራዚላዊ ኔይማር ኣኸቲሉ ክስዕቦ እንከሎም مكسيكاوي تغواساتاي كانيلو ألفاريز ما بيجيدو 94 مليون دولار محفاظ نتي 93.4 مليون دولار اب جبو زنبر سويزاوي تتصاوتاي بايتاتينس روجرز اب صلالوتو امبيرو اب ربعي درجه يسرع 89.5 مليون دولار مكاب اب شارشاي درجه سمزغبه تتصاوتاي امريكان فوتبول امريكاوي روسل كوينلوم تصاوتاي امريكان كعسو زخونه امريكاوي ارون روجرسون 89.3 مليون دولار اخعبيتو نتي 89 مليون زاكبه وري تصاوتاي باسكتبول زخونه امريكاوي ليبورن اب شامناي اغميتو شاوعي درجه او حيسلم تصاوتاي باسكت ستيفانون 79.8 مليون دولار محفاظ نتي 65.4 مليون دولار اب كاسو بمنبر 10 درجه زحازه تصاوتاي باسكت دورانت مريحو اب تاشعي قمت كيلولم جورجن كلوب نليفربول مريحو أنصار توتنهام أبز قطملو صوتا فيرمينو بزمزغبا انكوشوتو عود حفيز بموتا نايزيت سعرنت درجو كب أبيلوم كم زفلت كلوب أبز عامة صوتا بريمير ليج تصوا سعرت أي كمسن زلوم ኣብ ታሪክ ፕሪሚየር ሊግ አርሰን ቬንገር ንአርሰናል መሪሑ ካብ 38 ግጥማት 26 ግጥማት ምዕዋት 68 ሚታዊት ዓወት ከመዝግብ እንከሎ ንሞሪኖ ቸልሲ መሪሑ ካብ 39 ግጥማት 32 ግጥማት ምዕዋት 82 ሚታዊት ከም ዘቆፀረ ዝፍለጥ ኮይኑ ንሊቨርፑል ዝመርሕ ዘሎ ክለብ ድማ ካብ 37 ግጥማት 32 ግጥማት ምዕዋቱ 86 ሚታዊት ኣቆፂሩ ይርከብ ኣብ ታሪክ ኩዕሶ እግሪ ዓለምና ካብቶም ዕውታት ኣሰልጠንቲ ስሙ ብቀዳማይ ደረጃ ጽዋዕ ኣሰልጣን እዩ ተዓዋቲ 49 ዋናጩ ሰር ኣሌክስ ፎርግሰን እዚ ንእንግሊዛዊት ክለብ ዝኾነት ማንቸስተር ዩናይትድ ካብ 1986 ስጋብ 2013 ዘሰልጠነ ሰር ኣሌክስ ፎርግሰን ብጠቕላላ 49 ዋናጩ ብምዕታርዩ ምስ ዕውታት ኣሰልጠንቲ ስሙ ከስፍር ዝበቕዐ ፎርግሰን ምስ ዩናይትድ ኮይኑ 13 ግዜ ተዓዋቲ ፕሪሚየር ሊግ 5 ኤፍኤ ካፕ كلتا دما صواء شامبيونز ليج زعتره مستا ناب مانشستر يونايتد كممصو زسلطنا زنبره سكوتلانداويت كلب زخونت سيلتيك رينجرسون 10 تواناچو سكوتلاند كم استحوت يفلتم ازي ب 19 تحساس 2010 لمانشستر بمسلطان بالسر مات بوس بيبي تتحيز زنبره كبروسن بزنب سبره سر اليكس فورغسون دحر 26 عامتات ناي مانشستر صانحتو كفانن كله لمانشستر ناي 2013 زنبره صوا بريمير ليج احقفوا كم تسنابته يذكر ኣብ ኩዕሶ እግሪ ዓለምና ዝበዝሐ ሽቶታት ብስሙ ዝቑፀረ ፔለ ሙለር ወይውን ሜሲ ከም ዘይኮነ እንተነገርናኩም ትግረሙ ዶ ትኾኑ
እቲ ኣብ ታሪክ ኩዕሶ እግሪ ዓለምና ዝበዝሐ ሸቶታት ዘቑፀረ ተባሂሉ ብኢንተርናሽናል ፌደሬሽን ኦፍ ፉትቦል ሂስቶሪያንስ ኣፍልጦ ዝረኸበ ሰብ ተወላዲ ሃንጋር ዝኾነ ጆሴፍ ቢካን እዩ። እቲ ሃንጋራዊ ዜጋ ዝኾነ ኣብ ዝፃወተሉ ዝነበረ ናይ ዓዱ ሊግ ብዘገርም ብቕዓት 12 ግዜ ብሉፅ ኣመዝጋቢ ሸቶ ክኸውን ከሎ ኣብ ሓደ ወቕቲ እውን 57 ሸቶታት ብስሙ ከም ዘቑፀረ ሰነዳት ይሕብሩ። ብዛዕባ እቲ ለንቅነ ብዘመዝገበን 3 ሸቶታት ተሓጊዙ ካብቶም ኣብ ታሪክ ፕሪምየር ሊግ ዝበዝሐ ሸቶታት ዘመዝገቡ ተጸንበረ ኳን ኣጉሮም ኣብ ናይ ምስልጣን ህይወትካ ካብቶም ዘሰልጠንካዮም እቲ ዝበለጸ ኣጉሮ ድዩ ተባሂሉ ምስ ተሓተ ፔፕ ጓርዲዮላ ኣይኮነን ሜሲ ክብል ምስ መለሰ ቁጥሪ 9 ዝብል ተወሳኺ ሕቶ ምስ መጾ ሜሲ እቲ ዝበለጸ ቁጥሪ 9 10 11 4 ዋላ ኸማን 5 ብምባል ኣሰንባሪ ዝኾነ መልሲ ይብሎም። እቲ ካብ ማድሪድ ናብ ጁቬንቱስ ካብ ዝሰጋገር ኣሳት 18 ኣዋርሕ ጥራይ ገይሩ ዘሎ ክሪስቲያኖ ሮናልዶ ንኣብ ሴሪያ ዓደጥልያን ዝርከባ 19 ጋንታታት ኣብ ልዳት ነፍሲ ወከፈን ሸቶ ከመዝግብ ብምኽኣል እዩ። ተወዲ 34 ዓመት ኮይኑ ዘሎ ሮናልዶ ጌና ምስ ብቕዓቱ ከም ዘሎ ድማ ኣመስኪሩ እዮም። ማክቦርኒ እንኮ ናይቲ ግጥም ሸቶ ብምዝጋቡ ጋንቱ ሼፊልድ ኣብ ልዕሊ ዌስትሃም ተዓዊታ ምስ ወፀት ኣብ መጀመርያ ዘይኮነ 3 ነጥብን ጎልን መወዳእታ ሰሙንኩም ትድሰትሉ ማለት ብሌድስመን ክብል ኣብ ትዊተር ምስ ጠቅዐም እታ ከም ቀንዲ ደጋፊቱ ትፍለጥ ናይ ግብረ ስጋ ተዋሳይት ማለት ፖርንስታር ኤሊ መወዳእታ ሰሙንካ ማለት ዊኬንድ ከም ትድሰተሉ ኩላትና ንፈልጥ ኢና ብምባል መልሲ ይባትሉ። ንሱን ተመሊሱ ናይ ምስዓ ምልክት ምግባር ንመልሳ መልሲ ይብሉም። ቅድሚ ሕጂ ነታ ገዛ ርእሱ ለቢሶ ተጻወተ ማልያ ክታም ምግባር ከም ህያብ መልክዕ ሂብዋ ከም ዝነበረ ዝዝከር ኮይኑ ንሳውን ናይ በፂሓት ንመለኽቲ ነታ ማልያ ለቢሳ ተሳእለቶ ስእሊ ኣብ ትዊተር ምጥቃዕ ግብረ መልሲ ሂባትሉ እያ። እዚ ሕጂ ዝዛርብ ዘሎ ግን እዛ ኣብ ናይ 4 ጾታ ፍሉይ ብቕዓት ከም ዘለዋ ዝእመን ኤሊ ዊኬንድኻ ከም ትድሰተሉ ወይ ትሕጎሰሉ ኩላትና ንፈልጥ ኢና ምባላ እዩ። ብዙሓት ተንተንቲ እውን በቲ ፍሉይ ብቕዓታ ጌራ ኣብ ዓራት ከተሐጉሶ ከም ትኽእል ይግምቱ። ንስኹም ከ ብምንታይ ተሐጉሶ ትብሉም? ሪያል ማድሪድ አንጻር አትሌቲኮ ማድሪድ ሱፐር ካፕ ስፓኛ ምን ጽዋዕ መንዓተረ ኣብ ዝገጥማሉ ዝነበረ እዋን ምድብ 9 ደቂቕ ባዶ ባዶ ብምፍላይን ንተወሳኺ ቅልስ 30 ደቂቕ ተሰጋጊረን ጾታ ባዶ ባዶ እናቐጸለን ከሎ ግጥም ክዛዘም 0 ደቂቕ ጥራይ ምስ ሰረፎ ሞራታ ካብ ማእከል ሜዳ ሰገረትሉ ኩዕሶ ኣምሪሑ ኩሎም ተኸላኸልቲ ማድሪድ ብሕቁ ገይሩ ምስ ሓላ ውልዳት ኮርቷ ፊት ንፊት ናብ ምግጣም እናተጓዓዘን ከሎ ናይ ሪያል ማድሪድ ናይ ማእከል ኣካፋል ዝኾነ ፌዴሪኮ ባልቤርደ ብድሕሪት መጽዩ ኮነ ኢሉ ብምሕንኳል ኣብ ባይታ ይሰጥሖም። ነዚ ዝተዓዘበ ናይ ማእከል ዳኛ ብቀይሕ ካርድ ካብ ማእከል ሜዳ ከባሮ ተራዩ። ብድሕሪኡ እምበኣር ጾታ ባዶ ባዶ ተዛዚሙ ሪያል ማድሪድ ነቲ ጾታ ብፍጹም ቅላዕ ተዓዊታትሉ ወፅያ። ፌዴሪኮ ባልቤርደ ብሉፅ ተጻዋታይ ድማ ተሸሊሙ ማለት ጅግና ተባሂሉ። እቲ ዘገርም ኣብ ዋንጫ ዓለም 2010 ኡራጋይ አንጻር ጋና ትገጥመሉ ኣብ ዝነበረት እዋን ኣብ ናይ መጨረሻ ካልኢት ብጋና ትምዝገብ ዝነበረት ኩዕሶ ስዋረዝ ብኢዱ መሊሱ ምሰርሓና ብቀይሕ ካርድ ተባሪሩ እዩ። ጋና ፍጹም ቅላዕ ተዋሂቦም ስለ ዝሰሓትዋ ጾታ ብማዕረ ተዛዚሙ ኣውዲእካ ምሕላፍ ተዝነበረ ብፍጹም ቅላዕ ከፈላለያ ግድነት እዩ ነይሩ። ኮይኑ ድማ ኡራጋይ ብፍጹም ቅላዕ ንጋና ረቲዓ ናብ ዝቕጽል ሓሊፋ ስዋረዝ ከዓ ተዘሊፉ ተጸሪፉ ዘይ ስፖርታዊ ተግባርን ካልእን ተባሂሉ። ግን ኣብ ፌዴሪኮ ባልቤርደ ሉዊስ ስዋረዝን ዝፈጸሞ ጌጋታት ፍልልይ ኣለዎ ዶ ትብሉ? ፍልልይ እንተለዎ ከምቲ ልሙድ ኣብ ኮመንት ክትሕንጥጡ ብኽብሪ ንዕድመኩም። ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን